ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕጽር ዝበለትን ኣዝያ መሳጢትን መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ሰናይ ምክትታል። ሓደ ድኻ መንእሰይ ምስ ሓንቲ ጓል ሃፍታም ብፍቕሪ ተጸመደ። ሓደ መዓልቲ ምስ ቀያሕ ዕምበባኡ ሒዙ ብምኻድ መናብርቱ ክትኸውን ከም ዝደለያ ገለጸላ። እታ ጓል ሃፍታም ነቲ ናቱ ሕቶ ብኣሉታ ብምምላስ ነጸገቶ። ከምዚ ኸኣ በለቶ፣ "ወርሓዊ ደሞዝካ ምስ መዓልታዊ ወጻኢታተይ ማዕረ እንተሎስ፣ ከመይ ኢለ ምሳኻ ክነብር እኽእል ኢልካ ትሓስብ?" ክትብል ብንዕቀት መለሰትሉ። "ከፍቅረካ ኣይክእልን እየ፣ ረስዐኒ፣ ደረጃኻ ናዲ" ኢላ ገዲፋቶ ተዓዘረት። እቲ መንእሰይ ድማ ኣዝዩ ልቡ ተጎድአ። ኣብ ህይወቱ ድማ ብቐሊሉ ክርሳዕ ዘይኽእል በሰላ ገደፈትሉ። ድሕሪ 10 ዓመት ድማ ክልቲኦም ኣብ ሞል ክዕድጉ ጎፍ ተበሃሃሉ። ንሳ ቀልጢፋ ስለ ዝፈለጠቶ፣ "ሰላም፣ ከመይ ትኸውን?" ኢላ ሓተተቶ። "ኣብዚ ሎሚ ግዘ ትርእየኒ ኣለኻ፣ ተመርዕየ፣ ሰብኣየይ ንወርሒ 18,000 ዶላር ይኽፈል" በለቶ። "ነዚ ከመይ ጌርካ ክትወዳደሮ ትኽእል? ኣዝዩ እውን በሊሕ እዩ" ወሰኸት እንዳተጃሃረት። እቲ ሰብኣይ ካብታ ናይ ሕልሙ ሰበይቲ እዚ ቃላት ክሰምዕ እንተሎ ኣዝዩ ልቡ ተጎዲኡ እኳ እንተነበረ፣ ኣዒንቱ ንብዓት ብምቑጻር ቃል ከይመለሰላ ካብኣ ተኣልዩ ክኸይድ ወሰነ። ብዙሕ ኣይጸንሐን። በዓል ቤታ ምስኣ ኣብ ጎና ብምዃን ተጸንበሮም። ቅድሚ በዓልቲ ቤቱ ቃል ምዝራባ ድማ፣ "ኣሙና፣ ኣብዚ ደኣ እንታይ ክትገብር ምስ በዓልቲ ቤተይ?" ኢሉ ሓተቶ። ናብ ሰበይቱ ተጠውዩ ድማ፣ "እዚ እዩ ዋና እቲ 100 ሚልዮን ትካል ዝሰርሐሉ፣ እዚ ድማ ኣስራሐየይ እዩ" በላ። እታ ሰበይቲ ኣፋ ሃህ ኣቢላ ካብ ምግራም ሓሊፋ ዝኾነ ግብረ መልሲ ከይሃበት ኣጽቀጠት። እቲ ሰብኣይ ገዲፍዎም ካብኦም ተኣለየ። ንሓደ ደቂቕ ዝኣክል ድማ ክሳብ ካብኦም ዝርሕቕ ብዓይኖም ኣፋነውዎ። እታ ሰበይቱ እውን በቲ ዝሰምዐቶ ምእማን ስኢና፣ "እዚ እዩ ኣሙናኻ?" በለቶ ንበዓል ቤታ። በዓል ቤታ፣ "እወ ምቅርተይ፣ ኣዝዩ ትሑት እዩ፣ ህይወቱ ግን ታሪክ እዩ" በላ። መንእሰይ እንተሎ ሓንቲ ዘፍቅራ ጓል ነይራቶ። ብሰንኪ ድኽነቱ ንመርዓ ዝኣበየቶ በላ። በዚ ኸኣ ኣዝዩ ኣበርቲዑ ክሰርሕ ተገዲዱ። በሊሕ ብምንባሩ ኸኣ ኣብ ዓወት በጺሑ። መጀመርያ ከም ናይ ባንኪ ጸሓፊ ኮይኑ ይሰርሕ ነይሩ። ካብኡ ኣካያዲ ስራሕ፣ ብምቕጻል ድማ CEO፣ ኣብዚ ሕዚ ኸኣ ወናኒ ሚልዮናት፣ ኣብ ወርሒ ድማ ሚልዮናት ዘእቱ በዓል ጸጋ እዩ በላ። በቲ ዝወረዶ ግፍዒ ፍቕሪ ግን ካልኣይ ግዘ ከየፍቅርን ከይምርዓውን እዩ ክነብር ወሲኑ ንበይኑ በላ። እቲ በዓል ቤታ ኣብ መወዳእታ፣ "እታ ዝኣበየቶስ ሕራይ ኢላቶ እንተትነብር ከመይ ይኸውን፣ ዕድለኛ ምኾነት ይመስለኪ?" ኢሉ ሓተታ። እታ ሰበይቲ ድማ ቃል ከየውፀአት ተኣኒዳ ተረፈት። በሰላ ፍቕሪ ከቢድ እዩ። ሰላም ሰላም ተኸታተልቲ ማይኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ተመሲጥኩምሉን ከም ዝነበርኩም ተስፋ ይገብር። ብቐጻሊ ብኻሊእ ዛንታ ክሳብ ንራኸብ ነዚ ቻናል ሓደሽቲ ድሕር ዳሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተሃሊኩም እውን ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ላይክ፣ ሼር ከይትርስዕዎ የቐኒልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።